ትምህርቲ አርእስታት ክነግረኩም እንታይ ከም ተማሩ ፈልጡኻ ጽቡቕ ምክንያቱ እዚ ኣብዚ ማሕበር ወይ ኣብዚ ሕብረት እዮም ከገልግሉ ምንታይ ተማሂሮም ኣለኻ ፍላጥካ ኣገዳሲ ማለት እዩ ተቐዳሚቲ ዝተማሃርናዮ ኣገልጋሊ ምዃን እትብል ኢንትሮዳክሽን ማለት እዩ ኣገልጋሊ ምዃን ብዛዕባ ናይ የሱስ ብዛዕባ ናይ መንፈስ ቅዱስ ብዛዕባ ናይ መላእኽቲ እናምፀና ኣብነት ዳገበርና ተማሂርና ነርና ብዛዕባ በዓል ጳውሎስ ከዓ ኣብነት ኣምፅና ማለት እዩ ብድሕሪኡ እንታይ ድብል መን ኣገልጋሊ ኣምላኽ ዝብል ከዓ ተማሂርና ነርና መን ኣገልጋሊ ኣምላኽ ድብልዎ ካብ ኢሳያስ ናምፅና ብዙሕ ተማሂርና ብዙሕ ኣገዳሲ ነጥብታት ነይሮም ማለት እዩ ካልእ ከዓ ዘይቅኑዕ ሓቐና ኣብ ኣገልግሎት ዝብል እውን ኣርእስቱ ዝሓለወ ትምህርቲ ነይሩ ማለት እዩ ዘይቅኑዕ ሓቐና ኣብ ኣገልግሎት ማለት ኔጌቲቭ ዝኾነ ሞቲቭ ወይ ጌጋ ዝኾነ ሞቲቭ ኣብ ኣገልግሎት ዝብል እዚ እውን ከም ሓደ ኣርእስቲ ስፍሕ ዝበለ ክሳብ ዲስካሽን ጌርና እቲ ትምህርቲ ከዓ ዲስካሽን ዝነበሩ ትምህርቲ ጥራይ ኣይኮነን ፓርቲሲፔሽን ዝነበረ ናሕልካው ናይ ፍርቂ ሰዓት ዳርጋ 50% ኣብተን ሓሙሽተ ዝኾና ትምህርቲ ዝቆሙ ነይሩ ማለት እዩ ብድሕሪኡ ብዛዕባ ሕብረት ዝብል ክልተ ትምህርቲ ክልተ መዓልቲ ወሲድና ክልተ ሕብረት ሓንቲ ሕብረት ምስ ጎይታ ንበይና ሓንቲ ከዓ ሕብረት ምስ ኣምላኽ ትብል ማለት እዩ ኣይሚን ምስ ኣሕዋት ትብል ተማሂርና እዚኣ እውን ብጣዕሚ ፐርፌክት ግዜ ነርና ብድሕሪ ብዛዕባ ውህበት ዝብል ብዛዕባ ውህበት ኣምላኽ ተማሂርና ውህበት ኣምላኽ ኢልና ብዓቢኻ ውህበት መንፈስ ቅዱስ ከዓ ገለ ተማሂርና ማለት እዩ ብድሕሪኡ ዝመፀ እንታይ እዩ ብድሕሪኡ ናይ ቃል ኣምላኽ ስልጣን ድብል ከዓ ተማሂርና ማለት እዩ ኣውቶሪቲ ዝበሃል ናይ ቃል ኣምላኽ ብዛዕባ ናይ ቃል ኣምላኽ ስልጣን ተማሂርና ብድሕሪኡ እውን ናይ ሓይሊ ቃል ኣምላኽ ዝብል እውን ብድሕሪኡ ተማሂርና ማለት እዩ እዚአን ተማሂርና ኣብዚ ኩሉ ግን ኩሉ ተሳትፎታት ነይሩ እዩ ገዛ ዝስራሕዎ ነይሮም ኣብ መወዳእታኻ ብዛዕባ ወንጌል ዝብል እውን ተማሂርና ነርና ማለት እዩ ናይ መጨረሻ ወንጌል ትብል ኣርእስቲ እውን ነብሳት ዝኻለት ተማሂርና ነርና ኣብኡ ሕጂ ከም ዝበልኩም ዕዮ ገዛ ነይሩ ተሳትፎ እውን ነይሩ ብጣዕሚ ከምቲ ግዜ ብጣዕሚ ከቢድ እዩ ግን ኣብ ገዛኦም ከ እንዳሰርሑ ይሰድዎ ነይሮም ብጣዕሚ ግዜ ይሓፅሮም ነይሩ ግን ይምክትዎ ነይሮም ማለት እዩ ንኩላና ሓፅረና ግን ኩሉ ብፀጋ ብዕላማ ኢኻ ትገብሮ ካልእ እውን ተወሳኺ እንታይ ነይሩ ናይ ፆምን ፀሎትን ሓንቲ መዓልቱ ነይራትና ማለት እዩ ብዛዕባ ከመይ ጌርና ንርእስና ደው ኢልና ከነገልግል ንኽእል ዝብል ሓሳብ ኣምፂና ንርእስና እውን ዴሊቨር ጌርና በዓልና ማለት ብቃል ኣምላኽ ፀሊና ፆምን ፀሎትን ጌርና ኣውጅና ነቲ ዝበለልና ነቲ ዝተማሃርናዮ ፕራክቲካል ፀሊናሉ ማለት እዩ ብሕጂ ከዓ ናይ ወንጌል ግዜ ሓንቲ መዓልቲ መዲብና ኣለና ምክንያቱ ምስኻ ኣብያትናታ ግዜ ግን ተዋፂእና ሓደ መዓልቲ ከምኡ መዲብና ኣለና እቶም ኣገልግልቲ ጥራይ ምክንያቱ ፕራክቲካል ክኸውን ስለ ዘሎ ወፂኦም ማለት እዩ ካልእ እንታይ ነይሩ ዳርጋ 80 ሚታይ ደሆኑ ዳርጋ ካብ 11 ሰባት እዮም ገርመኩም 11 ሰባት እዮም ተማሂሮም 12 ኣይኮነን 11 ይሁዳ ዘይብላ ያ ማለት ፐርፌክት ቁጥሪ እቶም ዳርጋቶም ሸሞንተ ከም ሰለስተ የጣዕሙ ስለ ዘሎ እምበር ፈተና ገይሮም ብጣዕሚ ፅቡቅ ሰሪሖም ካብ 4 ፈተና ገይሮም ነይሮም ፅቡቅ ሰሪሖም ኣለዉ ሪዛልት እኳ ኣይነገርኩምን ኣለዉ ግን ኣነ ርአዮ ስለ ዝኮንኩ ፅቡቅ ሰሪሖም እቶም ሰለስተ ከዓ ፅባሕ ገብሩ እዮም ማለት እዩ ክሳብ ፈተና ነይሩ ወይ ማለት እዩ ካብ 4 ካብ ኩሉ ተማሃርናዮ ክስታይ ዝገብር ማለት እዩ ብፍላይ ግዜ ወይ ናብቲ እግዚኣብሔር ዝረኣየሎም ወይ ናብቲ ዝወሰንዎ እዚ ሰዓት እዚ ካብ እግዚኣብሔር ይኮኑ ይኹን ክብርን ኣምላኽ ይኹን ብሓቂ ዕድለኛታት ይኹን ኣምላኽ ስለዘብፅሐኩም ክብርን ኣምላኽ ይኹን ብዙሓት ጀሚሮም ዘይቀፀሉ ብዙሓት ስለ ዘለዎ ስለዝወዳእኹም ብጣዕሚ ኣምላኽ ከተመስኩን ይግባእ ክብርን ኣምላኽ ይኹን ኣነ ብዙሕ ትዛረበ ይብለኝ ግን أنت يتسفيه لخن تعالى تزاروا يمين حسب يدمج أنت مالت زي كل جوابنا إذا حلف
ብፍላይ ኣብዚ ኤውሮፓ ቁሩብ ክብድ ኢሉ ተምሃራይ ክመሃር መምህር ክምህር ቁሩብ ከምዚ ናይ ሱዳን ከምዚ ናይ ኢትዮጵያ ወይ ከምዚ ናይ ኤርትራ ኣይኮነን። ግዜ ብጣዕሚ እዩ ኣብዚ ዓዲ ይዋግአካ ግዜ ይዋግአካ ይኽእል ዝሓይሽ ብጣዕሚ በቃ እቲ ግዜ ከም ሰይጣን ዝኾነካ ሰይጣን ዘይኮነስ ግዜ ዝዋግአካ ኣብዚ ዓዲ ሕጂ ብግዜ ብጣዕሚ ክስታይ ኮይና ነና ግን ኣምላኽ ረድኢና ብጣዕሚ ጎይታ ባርኮም ኩሎም ከዓ ክስታይ ዘለዎም ቅንኣት ኣለዎም ድሌት ኣለዎም ኩሉ ገዲፎም ይመፁ ነይሮም። ኣብ ዝሓለፈ መዓልታት ክሪኦ ከሎ ብጣዕሚ ዝገርመኒ ብስራሕ ውዒሎም ክሳብ ሰዓት 4-5 ሰሪሕኻ ክመፅእ ናብ ትምህርቲ ክትማር ቀሊል ኣይኮነ 2 ሰዓት ከዓ መልስካ ክትማር ክብድ ኢሉ ይቐርብ። ግን ኣምላኽ ድሌት እንዳሃራሎ ኩሉ ይከኣል። ድሌት ስለ ዝነበሮም ክመሃሩ ስለ ዝደለዩ ነበሩ ግን ኣምላኽ ከዓ ረድኢና ማለት እዩ። ኩሉ ግዜ እግዚኣብሔር ከዓ ምስ ድሌት ይሰርሕ ብኸውፍ ዝሰርሕ ነገር የለን። ምስ ደለኻ ኢኻ እግዚኣብሔር ደገታት ተኸፍተልካ ማለት እዩ። ብጣዕሚ ኣነ ሕጂ ከም መምህር ብጣዕሚ የመስግነኩም እዚኹም ከምዚ ጌርኩም በቃ እቲ ድሌትኩም ገለ ብጣዕሚ ይገርመካ ደስ ይብለካ ማለት እዩ። ገለገለ ስራ ዝቐርብሉ ነግሮም ነይረ ብጣዕሚ ዘይሙሲ ድሌቶምስ ብጣዕሚ ደስ ይብለካ ማለት እዩ። ክብርና ኣምላኽ ይኹን። እዚ ኣነ ክብል ደልየ ካልእ ዝብሎ የብለን። ምክንያቱ ኣብዚ ዓዲ እዚ ከም ትፈልጦ ኩሎም ሰዓታት ግዜታት ግዜ ብጣዕሚ ዝዋገካ ግን ጥዋዕ ኣቢሎሞ መፅኦም ታይም መጀመርታ ንግዜ ጥዋዕ እንዳሕር ኣቢልካ ኢኻ ንኸተገልግል ከቢድ ኣይመስለንን ማለት እዩ። ንሃር ንግዜ ስዒርካዮ መፅኻስ ብድሕሪኡ ደቀይ ወደይ ገለ መለይ ቅያር ገዛ ገለ ከይበልካ ንሃር መፅኻ ብዙሕ ነገር ኣይከብደካኒ ማለት እዩ። ኣና ዝሓዘናስ ወይ ኣብዚ ኤውሮፓ ንኣገልጋሊ ቀድ ዝኸብዶስ እሱ ይመስለኒ ሰማሚዕኹም ኩሎም እሱ እዩ ካልእ ኣይኮነን። ግን ነዚ እንድሕር ስዒርካ ኢኻ ኣምላኽ ክጥቀመልካ ይኽእል እዩ ማለት እዩ። ሕጂ እዚ ተስፋ ኣለና ማለት እዩ። ስለ ስዒርኩሞ ክትመሃሩ ስለ ዝደለኹም ተስፋ ኣለና ካልእ ነገር ክትገብሩ ማለት እዩ። ከምዚ ድብል ካልእ ደለ ጌታ እዚ ይባርኩም። ብጣዕሚ ኣምላኽ ከዓ ከምቲ ንስኹም ዝፀማኹሞ ይረኸበልኩም ኣብ ኩሉ ኩነታትኩም ዘመንኩም ኣብ ኣገልግሎትኩም ኣብ ኩሉ ሂወትኩም ከዓ ከምቲ ዝደለኹሞ ከም መጠን ዝደለኹሞ እግዚኣብሔር ይረኸበልኩም። በቃ እሱ ፍሉይ ነገር ዝነበሮ ንግዜ ስዒርካ ምምፃእ ነይሩ ግዜኻ ስዒሮም መፅኦም ማለት እዩ። ጎይታ ይባርኩም። ስለዚ ሓቢርና ኢድና ልዕልና ንስከድ ንባርኩ ንዳና ሓውና እግዚኣብሔር ኣምላኽ ዝተመስገነ ይኹን። ወሻህር ማለት ሃሌሉያ። እስኪ እግዚኣብሔር ይባርክካ ብሎ እግዚኣብሔር ይባርክካ። እግዚኣብሔር ፀጉ የብዝሓልካ መመሊሱ በቃ መመሊስካ ወስኽ ካብ በረኽቲ ናብ በረኽቲ መመሊስካ ተሳገር። ከም ንስሪ ሓይልኻ ይተሓደስ መመሊሱ ይተሓደስ። ኣብ በረኽቲ ኣብ ኣየራት ኣብ ንፋሳት ኣብ ደበናታት ኣብ ሳብዓይ ሰማይ ብፃሕ ብጎይታ ብየሱስ ስም ምስ እግዚኣብሔር ምስ የሱስ ፊት ንፊት ምርኻብ ይኹነልካ። መዓልታዊ ምርኻብ ይኹነልካ። መዓልታዊ ምትንካፍ ይኹነልካ። መዓልታዊ መልእኽቲ ይኹነልካ። መዓልታዊ በረኸት ይኹነልካ። መዓልታዊ ዕቤት ይኹነልካ። መዓልታዊ ምፍራህ ይኹነልካ ብጎይታ ብየሱስ ስም ሃሌሉያ ሃሌሉያ። ህላውነት የሱስ ክርስቶስ ህላውነት መንፈስ ቅዱስ ካብ ደቂቕ ናብ ደቂቕ ይሰማዕካ ይፈለጠካ ይፈለጠካ።